ብጣዕሚ ኣብ ሽግር ኢና ዘለና ኩሉ ነገር ኣብ ዝተዓፀወሉ ዕፅዋብ ዝበሃል ብኩሉ ነገር ዓፅዮምና እዮም ብባንኪ ይኹን ብኩሉ ነገር ተዓፅዩሉ ሕዚ ሕዚ ብዛ ዘላትካ ተኸፋፊልካ ምውዓል እያ ስለለዎን ዘይውሉ ሓደ ስለ ዝኾነ ግን በቃ ውሽጢኻ ደስተኛ ኮይኑካ ምውዓል ማለት እዩ ውሽጢኻ ከም ውሽጢኻ በቃ ደገኻ ተኻኢልካ ምውዓል እዩ ብዘለካ ትከፋፍለለካ ማለት እዩ።